ፍቕርና ግዜ እናወሰደ መጽእ ኣሎ። እሞ እንታይ ደኣ ክንገብር? በቃ፣ ንስድራ ክነግሮም እየ። መርዓና ከነሰላስል። ዋ፣ ከምኡ ሓይሽ ኢልካ? እንታይ ደኣ እሞ? ቀርኒ ስጋዕ ደብቁል እዩ ክጽበየኒ። ኖ፣ ከምኡ ማለተይ እኮ ኣይኮነን። ግና ቅድም ትምህርቲ ክንወድእ ኢሎም ከይኣብዩና ስለ ዝፈራሕኩ እኮ እየ። ደሓን፣ ከምኡ ምስ በልና ነርክበሉ። ሕራይ በል ደሓን ኣይትሕረቕ። ኣታ፣ ኣታ ንዓኻ እንዴ? ስበሪ፣ ምሳይ? ምሳኻ እምበር ምስ መን ኣዴኻ ደኣ? እቲ ቀዳማይ ዝበልካዮ ሕጂ ድገሞ። ዋይ ውርደ። ዋ፣ ኣንታ ገና ብስረኻ ከሽነካ እየ። ምስዛ ቆልዓ ካብ ትፋቐርሲ፣ ካብ ትላለስ ክንደይ ዓመት ኮይኑ፣ ክንደይ ግዜ? 5 ዓመት። እንታይ? 5 ዓመት። 5 ዓመት? እወ። ወዲ 10 ዓመት ከለኻ ማለት እኮ እዩ ምራጭ ወዲ። ሽዑሲ፣ እቲ ሓምሻይ ጥራዝካ ፍቕሪ ፍቕሪ ኢኻ ትጽሕፈሉ ነይርካ? ኣጋጣሚ። ኣጋጣሚ? እወ፣ ኣጋጣሚ። ኣጋጣሚ ዘየጽናሕካስ ኣጋጣሚ ጓል ሰብ ይፍቶ? መቸም መጋብሮኻ። ናትካ መጋብር መቸም መጋዝ ኣይቆርጻን። እንታይ ክንገብር ደኣ? ናብ ኣቦኣ ንኸይድ፣ ዝበለና ንሰምዖ፣ መዕልትና ቆጺርና ሽማግለ ሒዝና ንኸይድ። ሕራይ፣ ሕራይ ኣቦይ። ኣይ። ወደይ ተኸ! በልድሎ። ኣቲ! ዋ! ኣታ ሰብ ጠፊኡ! ኣቲ! ኣቲ! ዋ! እንታይ ክትረኽብት? እንታይ ክትረኽብት? እንታይ? ገና ቀትለከ፣ ቀትለከ። ጌጋ፣ ዝሓሊ፣ ዝሓሊ። ኣዘንጊዕኺ። ቀልጢፋ ትክዕ፣ ምዝንጋዕን ምቕልጣፍን ፈላልየ። ሓሳዊ። ኣኽበካ እንዴ? ኣዘንጊዓትኒ ትብል። ደሓን ናይ መዓልቲ ጉዳይ። ኣታ፣ እሱስ ናይ መዓልቲ እዩ። እሱ ናይ መዓልቲ እዩ። በል እምበር ኣዳቒቓትካስ፣ ካንካ መወልወሊኻ ውሰድ። ኪድ። ኣብዚ ከባቢ እያ? እሞ ነብሪ፣ ነብሪ ወሊዳ ከባቢ። ያ? ንኢሳ። ብልክዕ ንኢሳ። እዚኣ ክበና እንተኾይኑ በረስ ምስ ጡጣ ገይሩ ደኣ በና ኸውን። እዛ ጓለይ ንበርሀ ተሃዊኾም ኮይኖም መጻዮም በልዮ እስኪ። ሕራይ ኣቦይ ናይ ህዝቢ። ተባረኺ፣ ተባረኺ። ባባ። ትምህርቲ ቀደሙ ከብረጽ። በርሀ እንዲ ዕብይወን። ክዕቢ። ኣብዚ ከባቢ ካፍሉ። ስትሬት እብለካ ኣለኹ። ስትሬት፣ ስትሬት። ሉጥዩ። ሊቅ፣ ሊቅ፣ ሊቅ። ናይ ዝጋ ሓወይ ደንጌኩም ዶ? ኣይደንጎኻን በርሀ ሓወይ፣ እስኪ ኮፍ በል። ሕራይ፣ ሕራይ። ኮፍ በል። ጥዕናኻ ከመይ ኣለኹም? መስጎሎ። ኣንታ ናይ ዝጋ ሓወይ፣ እቲ ቀደም እኮ ዓይኒ ወለድና ደፊርና ኣይንጥምትን ኢና። እንታይ ከ ክንገብር? ዝሃበካስ ምቕባል እዩ እምበር። ብልክዕ። ናይ ሎሚ፣ ናይ ሎሚ እኮ ዓይኒ ኣውጣ፣ ዓይኒ ኣውጣ። ኣፍንጫ ኣውጣ፣ ናይ ሎሚ። ኣፍ ኣውጣ፣ ናይ ሎሚ። እዝኒ ኣውጣ። ናይ ሎሚ። ናይ ሎሚ። ሕጂ፣ ግዜ የብልናን፣ ንስኻ እውን ግዜ የብልካን፣ እወ። ሕጽር ክነብል። እወ። እወ። እንታይ ኮንካ? በርሀ ሓወይ፣ ግዜ ከይንቐትለልካ። እወ። ናብ ጉዳይና ክንኣቱ። ሕረ፣ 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 ናብ ጉዳይና ንእተዎ። ሕጽር ብዝበለ፣ ምራጭ ወደይ ንጓልካ ፈትዩ። እነሀለ ወዲኣ ከም ዝወደአት ደርሆ ሕቒቕ ኢሉ። እንታይ ኮፍ ደርሆ? ኣነ ኸኣ ካባኻ ዝቐርብ የብለይን በርሀ ሓወይ። እምባ ክትኮነኒ መጸግዒ፣ ጎልጎል ክትኮነኒ መሳፍሒ። እነሀለ ጓልካ ዝደለየ ፍቕርኻ፣ ጓላምካ ዝደለየ ጽልእኻ። ረአይ፣ ረአይ። ኣነ ኸኣ መዓልተይ ቆጺረ ሓው ክትኮነኒ ጸግዒ ክትኮነኒ መጺአካ ኣለኹ። ናይ ዝጋ ሓወይ፣ ኣነ እውን ባህ እናበለኒ ምሃብኩኻ። የግዳስ እዛ ቆልዓ ትምህርቲ ዘይወደእስ እንታይ ክትገብረልካ እያ? ግን ንሓታ፣ ፍቓዳ ንመልእ። ጽቡቕ፣ ጽቡቕ። ምሕታት ግርም። እወ። ፍቓዳ ንመልእ። እወ። ሕራይ፣ ሕራይ። ራሄል፣ ራሄል ጓለይ። ንዒ እስከ እዛ ጓለይ። ራሄል ጓለይ፣ ኣቦኺ ናይ እዝጊ ቁም ነገር እዩ ደልዩ። ራሄል ጓልካ ካብ ወደይ ኣይሕልፋን እዩ ዝብል ዘሎ። ፍጽም ኣይሕልፋን። ናበይ? ንስኺ ኸ እንታይ ትሓስቢ? ዋ፣ እንታይ እባ እናፈለጥካ ትሓተኒ? ኣነ ትምህርተይ ክቐጽል እየ ዝደሊ። ስምዕኒ እዛ ጓለይ፣ ሕስብ ኣቢልክሞ፣ ድገምያ እዛ ቃል፣ ድገምያ። ናይ ብልብኺ ዲኺ? እወ። ዋትማ በይናይ እዝጊ ትሰምዑ እንዲኹም? ኣነ ትምህርተይ ክቐጽል እየ ዝደሊ እብለኩም ኣለኹ። ቀደሙ እውን ኢልናኩም እንዲና ናይ እዝጊ ሓወይ። ዓባይ ከላሲ ንእሽተይ ኣይትዋሃብን እያ። እንታይ? ዓባይ፣ ዓባይ ከላ? ኣላ። ዓባይ ከላ ኢኻ ነዚኣ ጽዊዕኻ? እወ፣ እወ። ጌጋ። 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 በርሀ ጌጋ። እወ። ካብ ባህልና ወጻኢ? ብርሃና። ንዒ እስከ እዛ ጓለይ። እስከ። ከይታ ደሓን ዲና? ይታ ደሓን ዲና? እዩ ባባ። ጽናሕ፣ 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 በርሀ ሓወይ፣ ኣብኣ ከለኻ፣ ኣብኣ ከለኻ፣ ኣብኣ ከለኻ። ንሕና እውን ከም ራሄል ጓልካ ትምህርትና ክንቅጽል ኢና ንደሊ። እንታይ? ንሕና እውን ከም ራሄል ትምህርትና ክንቅጽል ኢና ንደሊ። መርቐና፣ ትምህርትኹም ይግለጸልኩም ኢልካ። እንታይ ደኣ? ኣታ ሰይጣን፣ እስኻ እኳ እንታይ ደኣ? ዓርከ ሰረቐ፣ ዓርከ ገፋዕኻ። ዋ፣ እንታይ ደኣ? ቁሩብ፣ ንሱ ንፊኡ ክሕልፍ። ኣነ ኸኣ ዳስ ገይረ ብዕራይ ሓሪደ ኣብ ገዛይ ክኣቱ። ንምዃኑ ብርሃነ ድያ ብርሃና? እስኪ ንገረኒ። ብርሃነ ድያ ሽማ ብርሃና? ኣንታ ከምዚ ተራእዩ ይፈልጥ ድዩ? ይፈልጥ። ክተጥፍኣና። ዋ፣ ዛሂር እኮ የውፂና። ኣንታ እኮ ተጋጌ። ተጋጌ? ጠንቂቕካ ኩሉ ግዜ ኣካይዳኻ ጥንቁቕ ክኸውን ክኽእል ኣለዎ። ለትካ እንዶ እዚኣ። ክሓተኩም ደልየ። ኣይ መምህር ኮይንኪ ክስኽን ዓና ትሓትት። ኣትመጽእ ዲኹም? ኣይንመጽእን። ኣይንመጽእን። በርሀ። ናይዝጊ፣ ሕጂ ኸ እንታይ ደሊኹም መጺኹም? ጓልካ ሃበና ክትብሉ መጺኹም? መን ኢሉ? እንታይ ደኣ? ጓልካ ጠንቅቐልና።